ኣዛዚ ሓይሊ ባሕሪ ፌድሪ ኤር ኣድሚራል ናስር ኣባዲጋን ላዕለዎት ኣመራርሓን ኣባላት እቲ ቋሚ ኮሚቴ ኣቀባብላ ገይሮምሎም። ምክትል ኣዛዚ ኣድሚራል ናስር ኣባዲጋን ኣብ እዋን እቲ ዑደት ሓይሊ ባሕሪ ኢትዮጵያ ሃገራዊ ለውጢ ስዒቡ ብዘበናዊ መልክዑ ከም ዝተጣየሸ ገሊፆም። ኣብዚ ሕዚ እዋን ብህንፀት ዓቕሚ ሓይሊ ሰብን መሰረተ ልምዓትን ንባዕሉ እናወደበ ዕዉታት ስራሕቲ እናሳለጠ ከም ዝርከብ ምግላፆም ግልጋሎት ዜና ኢትዮጵያ ፀብፂቡ። ዓውዲ መዓድን ብቴክኖሎጂ ንምድጋፍ ምስ መንግስቲ ቼክ ሪፐብሊክ ብሓባር እናተሰርሐ ምዃኑ ሚኒስትር መዓድን ኢንጂነር ሃብታሙ ተገኝ ገሊፆም። ሚኒስትር መዓድን ኢንጂነር ሃብታሙ ተገኝ ምስ ኣምባሳደር ቼክ ሪፐብሊክ ኣብ ኢትዮጵያ ሚሮስላቭ ኮሴክ ኣብ ዝገበርዎ ዘተ ሃፍቲ መዓድን ኢትዮጵያ ንዘላቒ ልምዓት ንምውዓል ብዳህሳስ ስነ ምድርን መፅናዕቲ ኣለሻ ንምዕባይ ብሓባር ከም ዝሰርሑ ተመያይጦም። ዓውዲ መዓድን ብቴክኖሎጂ ንምዝማንን ዝተፈላለዩ ፕሮጀክታት ንምትግባርን ብሓባር ከም ዝሰርሑ ምርግጋፆም እውን ተገሊፁ። ኣምባሳደር ሚሮስላቭ ኮሴክ ከም ዝገለፅዎ፣ ሃገሮም ምስቲ ሚኒስቴር ኣብ ዝተፈላለዩ ጉዳያት ብሓባር ንምስራሕን ተመክሮኣ ንምክፋልን ድልውቲ እያ ኢሎም። ሰብ ሙያ ቼክ ሪፐብሊክ ምስ ጂኦሎጂካል ኢንስቲትዩት ኢትዮጵያ ኣብ ዳህሳስ መዓድንን ምርምር ኣለሻን ብሓባር ከም ዝሰርሑ ተሓቢሩ። ብዘይሕጋዊ መንገዲ ኣብ ኢትዮጵያ ዝነብሩ ዜጋታት ወፃኢ ንኽምዝገቡ ፃውዒት ቀሪቡ። ብዘይሕጋዊ መንገዲ ኣብ ኢትዮጵያ ዝነብሩ ዜጋታት ወፃኢ ሃገር ክሳብ 30 ጥሪ 2016 ዓመተ ምህረት ንኽምዝገቡ ግልጋሎት ኢሚግሬሽንን ዜግነትን ኣተሓሳሲቦም። ዳይሬክተር ኮሚኒኬሽን እቲ ቤት ዕዮ ማስተዋል ገዳ፣ እቲ ምዝገባ ቪዛን መንበሪ ፈቓዶምን ግልጋሎቱ ዝሓለፎ ከምኡ እውን ኣብቲ ትካል ምዝገባ ከይገበሩ ተቖፂሮም ንዝሰርሑ ዜጋታት ወፃኢ ሃገር ከም ዝምልከት ገሊፆም። ምዝገባ ዝካየድ ኣብ ዋና ቤት ዕዮ እቲ ግልጋሎት እንትኸውን፣ ኣብ ስራሕ ሰዓት መንግስቲ ሰነዳቶም ብምሓዝ መፂኦም ሕጋዊ ክገብሩ ኣለዎም ተባሂሎም። እቲ ግልጋሎት ብዝገበሮ ምፅራይ ካብ 21,000 ዝበልፁ ዜጋታት ወፃኢ ብዘይሕጋዊ መንገዲ ኣብ ኢትዮጵያ ከም ዝነብሩ ንምፍላጥ ተኻኢሉ። ናብ 4 ሚልዮን ዝፅግዑ ዜጋታት ህፁፅ ሓገዝ ምግቢ ከም ዘድልዮም ኮሚሽን ኣመራርሓ ስራሕ ስግኣት ሓደጋ ፌዴራል ኣፍሊጦም። ኮሚሽን ኣመራርሓ ስራሕ ስግኣት ሓደጋን ኣብ ውድብ ሕቡራት መንግስታት መተሓዳደሪ ሰብኣዊ ሓገዝ ኣብ ኢትዮጵያ እናተወገነ ዝርከብ እዋናዊ ቀረብ ሰብኣዊ ሓገዝ ብዝምልከት ሓበራዊ መግለፂ ኣውፂኦም። ኣብ መግለፂኦም ድማ መንግስቲ ኢትዮጵያ ምስ መሓዙት ኣካላት ብምትሕብባር መፍረያይነት ሕርሻ ኣብ ምድንፋዕን ውሕስነት ምግቢ ንምርግጋፅን ብትኹረት እናሰርሐ ምዃኑ ተገሊፆም። ይኹን እምበር ብተደጋጋሚ እናጋጠመ ዝርከብ ድርቂ ዘስዕቦ ጉድኣት ንምክልኻል ሓገዝን ምትሕብባርን መሓዙት ኣካላት ከም ዝሓትት ተመላኺቶም። ኣብ ክልላት ትግራይ፣ ዓፋር፣ ኣምሓራ፣ ኦሮሚያ፣ ደቡብ ኢትዮጵያ፣ ደቡብ ምዕራብ ኢትዮጵያን ብድርቂ ዝተጠቕዑ ከባብታት ናብ 4 ሚልዮን ዝፅግዑ ዜጋታት ህፁፅ ሓገዝ ምግቢ ከም ዘድልዮም ኣፍሊጦም። እቲ ድርቂ ስዒቡ ካብ ዘጋጠመ ሕፅረት ምግቢ ሓሊፉ ኣብዞም ከባብታት ከም ዓሶ፣ ንፍዮን ኮሌራን ዝበሉ ሕማማት ምግጣሙ ሓዊሱ ኣብ ከፍቲ እውን ጉድኣት እናበፅሐ ምዃኑ ተገሊፆም። ዘሎ ሱር ዝሰደደ ውስንነት ሃፍቲ ከም ዘሎ ኮይኑ ሓገዝ ኣብ ዘድልዮም ከባብታት ንምብፃሕ ዘጋጥም ፀገም ፀጥታ ሰብኣዊ ሓገዝ ኣብ ምክፍፋል ኣሉታዊ ፅዕንቶ ከም ዘዕረፈ እቲ መግለፂ ኣመላኺቶም። እዚ ከምዚ ኮይኑ መንግስትን ትካላት ሓገዝን ኣብ መብዛሕትኡ ብድርቂ ዝተጎድኡ ከባብታት ሰብኣዊ ሓገዝ ከብፅሑ ከም ዝኸኣሉ ምፍላጡ ግልጋሎት ዜና ኢትዮጵያ ፀብፂቦም። ኣብ ከተማ ኣዲስ ኣበባ መመዘኒ ፈተና ካብ ዝወሰዱ ዳይሬክቶራትን መራሕቲ ጉጅለን እቶም 34 ሚእታዊ ከም ዝሓለፉ ተገሊጹ። ኣብ ምሕዳር ከተማ ኣዲስ ኣበባ ንዝርከቡ ሰራሕተኛታት ዝተዋህበ ፈተና ቴክኒክን ብቕዓት ባህርን ውፅኢቱ ዕላው ኮይኑሎም። ብዩኒቨርሲቲ ኣዲስ ኣበባን ዩኒቨርሲቲ ትምህርቲ ኮተቤን ዝተሰናደአን ንሰራሕተኛታት ምምሕዳር ከተማ ኣዲስ ኣበባ ዝተዋህበን ፈተና ውፅኢት ብዝምልከት መግለጺ ተዋሂቡ። ኣብቲ መግለጺ ድማ ካብ 21 ታሕሳስ 2016 ዓመተ ምህረት ንኣመራርሓ ሰብ ሞያን ሰራሕተኛታትን እቲ ምምሕዳር ከተማ ዝተዋህበ ፈተና ቴክኒክን ብቕዓት ባህርን ዝወሰዱ ቁጽሪ ሰራሕተኛታት 15,151 ከም ዝኾኑ ተገሊጹ። ካብዚ ሓፈሻዊ ቁፅሪ ንፈተና ካብ ዝተቐመጡ 10,257 ፈፀምቲ 5,095 ወይ እውን ልዕሊ 50 ሚእታዊ ዝኾኑ መሕለፊ ውፅኢት ከም ዘመዝገቡ ተሓቢሮም። ዝተረፉ 50 ሚእታዊ ዝኾኑ ድማ ዝተቐመጠ መሕለፊ ነጥቢ ከመዝግቡ ከም ዘይከኣሉ ሓላፊ ቢሮ ፐብሊክ ሰርቪስን ልምዓት ሃፍቲ ሰብን ምምሕዳር ከተማ ዶክተር ጣሰው ገብሬ ገሊፆም። መመዘኒ ፈተና ዝወሰዱ ቁፅሪ ዳይሬክቶራት መራሕቲ ጉጅለን 4,213 እንትኸውን መሕለፊ ውፅኢት እቲ ፈተና ዘመዝገቡ 34 ሚእታዊ ወይ እውን 1,422 ጥራሕ ከም ዝኾኑ ገሊፆም። ንፈተና ካብ ዝተቐመጡ ሓፈሻዊ ቁፅሪ 681 ዝኾኑ ብዝተፈላለየ ጥሕሰት ስነ ምግባር ካብ ፈተና ወፃኢ ከም ዝኾኑ ኣብሪሆም። 441 ዝኾኑ ድማ ኣብ መፈተኒ ቦታ ዘይተረኸቡ ከም ዝኾኑ እቶም ሓላፊ ኣብሪሆም። ብዝርዝር ናብ ዝሓዝናዮም ዜናታት ሓሊፍና። ዲፕሎማሲያዊ ርክባት ወፃኢ ኢትዮጵያ ሃገራዊ ረብሓ ብዘረጋገፀ መልክዑ ክካየድ ጠመተ ተዋሂቡ ይስራሕ ኣሎ ክብሉ ምክትል ቀዳማይ ሚኒስተርን ሚኒስትር ጉዳያት ወፃእን ኣይተ ደመቀ መኮነን ገሊፆም። ኣብቶም ዝሓለፉ ውሕዳት ዓመታት ዲፕሎማሲያዊ ምንቅስቃሳት ዝፈተነ ኩነታት ከም ዝተፈጠረ ዘልዓሉ ኣይተ ደመቀ ነዚ ብምስጋር ሃገራዊ ረብሓ ምሕላው ተኻኢሉ ኢሎም። ወንዶሰን ኣፈወርቅ ዘዳለዎ ጸብጻብ በሪሁ ብርሃነ። ኢትዮጵያ ኣብ ዘበን ባዕዳዊ መግዛእቲ ኣብ ሊግ ኦፍ ኔሽንስ ብሕታዊት ተወካሊት ጸለምቲ ብምዃን ዝተጻወተቶ ታሪኻዊ ግደ ኣብ ታሪኽ ጸለምቲ ህዝብታት ከም ዝተሰነደ ዘልዕሉ ምክትል ቀዳማይ ሚኒስትርን ሚኒስትር ጉዳይ ወጻእን ደመቀ መኮነን፣ ሕዚ እዚ ሃገር ትስዕቦ ፖሊሲ መበገሲኡ ካብ ሕሉፍ ምዃኑ እዮም ዝዛረቡ። ዲፕሎማሲ ኢትዮጵያ ሃገራዊ ረብሓ ብዘረጋግጽ መልክዑ ንኽካየድ ጠመተ ተዋሂቡ ይስራሕ ከም ዘሎ እውን ኣረዲኦም እዮም። የውጭ ግንኙነታችን የቱ ላይ የበለጠ ቢያተኩር፣ ካለፈው የትኛውን ቢያሻሽል፣ ናይ ወጻኢ ርክብና ብዝበለጸ ኣበየንኡ ተዘድህብ፣ ካብ ሕሉፍ ኣበይ ኣበይ ተዘመሓየሽ፣ ንመጻኢ ኣየንኡ ተዘጠናኽር ይሓይሽ ዝብል መበገሲ እዩ ተወሲዱ። በዞም ጉዳያት እዚኦም ኣብ ጎረቤት የትኩር፣ ናብቲ ኣህጉር ይዘልቕ፣ ብደረጃ ዓለም ለኸ ተሰማዕነት ሃገራዊ ረብሓ ኢትዮጵያ ብዘረጋግጽ መልክዑ ንኽካየድ ዝሕግዝ እዩ። ከም መብርሂ ኣይተ ደመቀ፣ ኣብ ፖሊሲ ጉዳይ ወጻኢ ዝተፈላለዩ ኣንፈታት ጠመተ ተፈልዮም እናተሰርሐ ይርከብ። የዲፕሎማሲው አንጓዎች፣ ዋና ዋና የትኩረት መስኮች። ቀንዲ ቀንዲ ዓውድታት ትኹረት እቲ ዲፕሎማሲ፣ ቀዳማይ ኣብ ዲፕሎማሲ ቁጠባ ዘድሃበ፣ ብኻልኣይ ደረጃ ኣብ ዘፈር ብዙሕ ኣብ ክልተኣዊ ወገን ዘተኮረ፣ ማዕቐፍ ፖለቲካ ዘተኮረ፣ ብሳልሳይ ዲፕሎማሲ ዜጋ ከም ሓደ ዓብዪ መስርሕ ዝሓቆፈ ፖሊሲ ርክብ ወጻኢ እዩ። ኣብ ዝሓለፉ ውሑዳት ዓመታት ጉዕዞ ዲፕሎማሲ እዚ ሃገር ዝተፈላለየ ፈተና ኣተኣናጊዱ እዩ። ነዞም ፈተናታት እዚኦም ብምስጋር ልኡላውነትን ረብሓን ሃገር ውሑስ ኮይኑ ክቕጽል ዝለዓለ ጻዕሪ ተኻይዱ እዩ። የህዳሴ ግድብን ብንመለከተው ከለውጡ በፊት ዓመታትን ያስቆጠረ፣ የኢትዮጵያ ሕዝብ ከዳር እስከ ዳር እየተረባረበ። ግድብ ህዳሰ እንተ ደኣ ርኢናዮ፣ ቅድሚ ለውጢ ዓመታት ዘቑጸረ፣ ህዝቢ ኢትዮጵያ ካብ ጫፍ ክሳብ ጫፍ ተረባሪቡ እናሰጋገሮ ዝመጸ ፕሮጀክት እዩ። ድሕሪ ለውጢ እውን ነዚ ብምርካብ ዘለውዎ ማሕለኻታት ብምፍታሕ ናብ ዝሓሸ ምንቅስቓስ ክኣቱ ተገይሩ እዩ። ግድብ ህዳሰ ብባዕሉ ብዲፕሎማሲ ቀዲሙ ዝተጀመረ፣ ኣብ ዘበን ለውጢ ድማ ዝለዓለ ጽዕንቶ ክዓርፈና ዝገበረ፣ ኢትዮጵያ ብዙሕ ፈተና ዝሓለፈትሉ ግዜ እዩ። ብጽንዓት ህዝቢ ኢትዮጵያ፣ ናይቶም ተዋሳእቲ ጥበብን ብልሓትን፣ ከምኡ ድማ ፈተውትና ምሳና ጠጠው ብምባሎም ሃገራዊ ረብሓና ክረጋገጽ ክኢሉ እዩ። እዚ ዓብዪ ዓወት እዩ። ሚኒስትር ዴኤታ ጉዳያት ወጻኢ ብርቱካን ኣያኖ ከም ዝብልኦ ድማ፣ ሕዚ ዓለም ዘላትሉ ተቐያያሪ ኩነታት ኣብ ግምት ዘእተዉ ስራሕቲ ምምሕያሻት ተሳሊጦም እዮም። ውጭ ጉዳይ ሚኒስቴር በየጊዜው እየተደራጀ እያደገ። ሚኒስቴር ጉዳይ ወጻኢ በብእዋኑ እናተወደበ፣ እናዓበየን እናተሃነጸን ዝኸይድ ኣወዳድባን ምውፋር ሓይሊ ሰብን ምፍራይ ሰራዊት ዲፕሎማሲን ሒዙ ዝነጥፍ ትካል እዩ። ብመንጽር እዚ፣ ካብ ቀረባ ግዜ ናብዚ መመሓየሺ ኣወዳድባ ትካላት መሰረት ገይሩ፣ ሚኒስቴር ጉዳይ ወጻኢ ኣብ መጽናዕቲ ዝተደረኸ ኣወዳድባ ኢና ፈለማ ሰሪሕና። ቀጺሉ ድማ ብቕዓት ዘለዎ፣ ዓለም ለኻዊ ተወዳዳርነት ዘለዎ ዲፕሎማት ምፍራይ እውን ካልእ ዕማም እዩ። ጉዕዞ ዲፕሎማሲ ኢትዮጵያ ዘርኢ ቅነ ዲፕሎማሲ ኣብ ሳይንስ ሙዝየም ከም ዝካየድ ንምፍላጥ ተኻኢሉ እዩ። ኣብ ክልል ኦሮምያ ዞባ ምብራቕ ሸዋ ልዕሊ 350,000 ሄክታር መሬት ብመስኖ ስርናይ ንምልማዕ ከም ዝተተለመ ተገሊጹ። ኣብቲ ዞባ ካብ ዝሕረስ ስርናይ ሓጋይ ልዕሊ 200,000 ኩንታል ምህርቲ ንዕዳጋ ወጻኢ ንምቕራብ ትልሚ ከም ዝተተሓዘ ድማ ተሓቢሮም። ንጸብጻብ መለሰ ኣምዴ ደሃብ ያሲን። ኣብ እዋን ሓጋይ ስርናይ መስኖ ካብ ዝለምዐሎም ከባብታት ውሽጢ እቲ ሓደ ኣብ ክልል ኦሮምያ ዝርከብ ዞባ ምብራቕ ሸዋ እዩ። ኣብቲ ዞባ ከም ሉቤ ዝበሉ ወረዳታት ውሽጢ ድማ ሓረስቶት ብኩታ ገጠም ተወዲቦም ስርናይ ብመስኖ ኣብ ምልማዕ ይርከቡ። ሓረስታይ ተለለ ሰንቤ እውን ኣተሓራርሳ ሜላ ኩታ ገጠም ተጠቒሞም ካብ ዘልምዑ ውሽጥን ዝሓሸ ምህርትን ካብ ዝጽበዩን እቲ ሓደ እዩ። Hojiin misooma qamadii bonee. ኣነ ኣብ ሓጋይ መስኖ ስርናይ ምዝራእ ካብ ዝጅምር 3 ዓመት ገይረ ኣለኹ። ስርናይ ሓጋይ ካብ ስርናይ ቀውዒ ዝሓሸ ምህርቲ እዩ ዝህብ። ነዚ እውን ሎሚ ዘበን ብኩታ ገጠም ተዋዲድና ነልምዕ ኣለና። ከም እትርእይዎ እቲ ዝራእቲ ኣብ ጽቡቕ ኩነታት እዩ ዝርከብ። ዝሓሸ ምህርቲ እውን ክህበና ትጽቢት ንገብር። ኣብ ዞባ ምብራቕ ሸዋ 350,000 ሄክታር መሬት ኣብዚ ዓመት ብመስኖ ስርናይ ንምልማዕ ዝተተለመ እንትኾን፣ ክሳብ ሕዚ እውን ዝበዝሕ መሬት ብዝራእቲ ምሽፋኑ ዝገለጹ ሓላፊ ቤት ጽሕፈት ሕርሻ መስፍን ተሾመ፣ እቲ ሜላ ንምዕዋት ቀረብ ግብኣት ቀዲምካ ምብጻሕ ከም ዝተኸኣለ ይገልጹ። ብዙ ቅድመ ዝግጅቶች አሉ። ነዚ እንትንሰርሕ ብዙሓት ቅድመ ምድላዋት ኣለዉ። ቀረብ እታወት ብቕልጡፍ ንምእታው ይስራሕ ነይሩ። ፓምፕ እውን ኣድላይ እዩ። መስኖ ካብ ክረምቲ ፍልይ ዘብሎ ብፓምፕ እዩ ዝስራሕ። ነዳዲ እውን የድልዮ እዩ። ቅድሚ 3 ዓመት ጀሚሩ ፓምፕ ይወሃብ ነይሩ። ሎሚ ዘበን ድማ ብሓዱሽ መልክዕ ዝተዋሃቡ ፓምፕታት ኣለዉ። ብሓፈሻ 14,000 ፓምፕታት ኣብ ሓጋይ ስርናይ ውዒሎም እዮም። ብሓፈሻ 121,000 ሓረስታይ እዩ ኣብዚ ስርናይ ሓጋይ ዝዋፈር። ኣብ መወዳእታ 350,000 ሄክታር ሓሪስና 14.5 ሚልዮን ኩንታል ስርናይ ረኺብና። 200,000 ሰደድ ንምግባር ኢና ትጽቢት ንገብር ዘለና። ዝሓለፈ ዓመት 9,500 ሄክታር መሬት ብኩታ ገጠም መስኖ ሓሪስና። ሎሚ ዘበን ናብ 22,500 በጺሕና ኣለና። እዚ ልዑል ሽቶ እዩ ንዓና። ሓረስታይ እውን ድሌቱ ይውስኽ ኣሎ። 3 ወርሒ ስርናይ ይዘርእ። ቀጺሉ ድማ ሽጉርትን ኮሚደረን ናብ ምፍራይ እዩ ዝኣቱ። ብምዃኑ ኣብ ዓመት ሰለስተ ሻዕ የፍሪ ዝብል ነገር ብትኽክል መርኣያ ኮይኑ እዩ። ኣብቲ ዞባ ኣብ ቀረባ ኣዋርሕ ብመስኖ ምልማዕ ዝተተሓዘ ትልሚ ንምዕዋት ጻዕርታት ይግበሩ ምህላዎም እውን ተገሊጹ እዩ። ዜና ዕዳጋ። ቱርኪ ካልኣይ ሞዴል ብኤሌክትሪክ ትሰርሕ መኪና ዕላው ጌራ። ቶግ ዝተባህለ መፍለይ መኪና ኩባንያ ቱርኪ ካልኣይቲ ሞዴል መኪና ዕላው ጌርሎም። ኣብ ውሽጢ ሃገር ዝፈረየት እታ ካልኣይቲ ሞዴል መኪና T10F ዝብል መፍለይ ፍርያት ዝተዋህባ እንትኸውን፣ ኣብ ዝተተሓዘ ዓመት ኣቆጻጽራ ኣውሮፓውያን ኣብ ኣሜሪካ ላስ ቬጋስ ኣብ ዝካየድ ዓለም ለኸ ዓውደ ምርኢት ቴክኖሎጂ ንምርኢት ክትቀርብ እያ ተባሂሉ። ዋና ፈጻሚ ስራሕ ኩባንያ ቶግ መህመት ጉርካን ካራካስ፣ ካልኣይቲ ሞዴል ኤሌክትሪክ መኪና ነቲ ኩባንያ ሓድሽ ምዕራፍ ዝኸፍት ከም ዝኾነ ኣብሪሆም። እታ መኪና ንምግጥጣም ልዕሊ 5 ዓመትን መንፈቕን ከም ዝወደአ ዝሓበሩ እቶም ዋና ፈጻሚ ስራሕ፣ ቱርካውያን ድሕሪ ሕዚ ኣብ ሃገሮም ዝተገጣጠመት መኪና ከሽከርክሩ እዮም ኢሎም። እቲ ኩባንያ ፈላሚት ሞዴል ናይ ኤሌክትሪክ ተሽከርካሪት ኣብ ወርሒ ሕዳር 2019 ዕላው ገይሩ ከም ዝነበረ TRT ወርልድ ጸብጺቦም። ዜና ወጻኢ። እስራኤል ንዌስት ባንክ ሓዊሱ ኣብ ዝተፈላለዩ ከባብታት ሓዱሽ መጥቃዕቲ ከም ዝኸፈተት ኣፍሊጣ። ኣሜሪካ ብወገና ኣብ ቀይሕ ባሕሪ ብሃውቲ ዝተፈጸመ መጥቃዕቲ ከም ዘፍሸለት ገሊጻ ኣላ። ንጸብጻብ ሴፉ ገብረጻድቕ፣ ሙሉ ብርሃን ግርማይ። ኲናት ጋዛ ቁጠባ እስራኤል ጥራይ ኣይኮነን እናጎድአ ዝርከብ። ንዓመታት ብሓገዝ ቴክኖሎጂ ዘፍረየቶም ወታደራት እውን ብምኽንያት ጋዛ በብዕለቱ እናሰኣነት ትርከብ። ኣብ ዝሓለፉ 24 ሰዓታት ጥራይ 40 ዕጡቓት ከም ዝቐተለት ዘፍለጠት እስራኤል፣ ትሽዓተ ወታደራት እውን ከም ዝሰኣነት ኣፍሊጣ እያ። እስራኤል ኣብ ኲናት መጥቃዕቲ ኣየር እንትፍጽም፣ እቶም ዕጡቓት ድማ ብሓገዝ ሮኬት ሓይሊ ኣየር እስራኤል ኣብ ፈተና ንኽወድቕ ገይሮም እዮም። እስራኤል ብሞት ካብ ዝሰኣነቶም ትሽዓተ ወታደራት እቶም ሽዱሽተ ዝኾኑ ኣብ ጋዛ ብዝተፈጠረ ሃንደበታዊ ምፍንጃል ቦምብ ከም ዝኾነ ወሃቢ ቃል ሚኒስተር መከላኸሊ ሪል ኣድሚራል ዳንኤል ሃጋሪ ይገልጹ። הפעילות המבצעית להשמדת ናትና ወታደራት ኣብ ጋዛ ኣብ ትሕቲ መሬት ዝነበረ መሰረተ ልምዓት ንምዕናው ኣብ ዝተገበረ ወፍሪ እዮም እቶም ሽዱሽተ ዝኾኑ ህይወቶም ዝሰኣኑ። እቶም 14 ዝኾኑ ድማ ቆሲሎም እዮም። ነዚ መግለጺ ዘይተቐበሉ ቃል ወሃቢ ፍልስጤም ኣልቅዱስ ብርጌድ፣ እስራኤል ኣብ ትሕቲ መሬት ዝርከብ መሰረተ ልምዓት እናውደምኩ እየ ብዝብል ናይ ሓሶት ምስሊ ሰላማዊ ዜጋታት እናቐተለት ከም ትርከብ ይገልጹ። الإنجاز الأبرز لجيش العدو. እቲ ወራሪ ሰራዊት ይሕሱ እዩ ዘሎ። ኣብ ውሽጢ መሬት ዝርከብ መሰረተ ልምዓት ምዕናው ብዝብል ምስሊ ሰላማዊ ዜጋታት እናቐተለ እዩ ዝርከብ። ነዚ ተግባሩ ድማ ኣሜሪካ ኣጽዋር ብምቕራብ እናሓገዘቶ እያ ትርከብ። ኣንቶኒ ብሊንከን ኣብ እስራኤል ጻንሒት ዝገበሩ እንትኾን፣ ኣብቲ ጻንሒት ምስቲ ሃገር ቀዳማይ ሚኒስተር ቤንያሚን ኔታንያሁ ኣብ ጉዳይ ጋዛ ዘተ ኣሳሊጦም እዮም። እቶም ሚኒስተር እውን እስራኤል ኣብ ትገብሮ መጥቃዕቲ ንሰላማዊ ዜጋታት ድሕንነቶም ጠመተ ክትህብ ከም ዝግባእ ወላ እኳ ተሓተቱ፣ እናተገበረ ዘሎ ግና ካብዚ ተቓራኒ ከም ዝኾነ ይግለጽ። ኣብ ደቡብ ጋዛ ትርከብ ከተማ ራፋ ብሓይሊ ኣየር እስራኤል ብዝተፈጸመ መጥቃዕቲ 15 ዜጋታት ተቐቲሎምዋ እዮም። እቶም ዝቖሰሉ ድማ ኣብ ቀረባኦም ኣብ ዝርከብ ጥዕና ጣብያ ሕክምና እናተገበረሎም ከም ዝርከብ ተገሊጹ እዩ። ኣብ ከባቢ ዌስት ባንክ እውን እስራኤል መጥቃዕቲ እናፈጸመት እያ ዝብሉ ነበርቲ እቲ ከባቢ 10 ፍልስጤማውያን ከም ዝተኣሰሩ ንኣልጀዚራ ገሊጾም እዮም። ብሓገዝ ዶዘር ኣብ ጂኒን፣ ናብሊስ፣ ራማላ፣ ቱልካም ዕንወት መሰረተ ልምዓት እናፈጸመት እያ ክብሉ ንኣልጀዚራ ወሲኾም ገሊጾም እዮም። ኣብ ቀይሕ ባሕሪ ፈተና እናኾነ ዝርከብ ዕጡቕ የመን ሃውቲ እስራኤል ኣብ ጋዛ እናፈጸመቶ ዘላ ተግባር ብምቅዋም 26 ዝኾን እዋን መጥቃዕቲ ፈጺሙ እዩ። ናብ ኣሜሪካ 18 መጥቃዕቲ ድሮን ዝተፈተነ እንትኾን፣ ኣሜሪካ ብጸረ መርከብ ሚሳኤል ወቒዓ ምፍሻል ከም ዝኸኣለት ኣፍሊጣ እያ። ካብ ድሮን ብተወሳኺ ክልተ ሚሳኤላትን ሓደ ባላስቲክ ሚሳኤል ካብ ሃውቲ ናብ ኣሜሪካ ዝተተኮሰ እንትኾን፣ ካብ መከላኸሊ ሚኒስቴር ኣሜሪካ ብዛዕባ እቲ መጥቃዕቲ ዝተብሃለ ነገር ግን የለን። ቻይና ምስ ኣሜሪካ ሰላማውን ኣብ ምክብባር ዝተመስረተን ወታደራዊ ርክብ ክህልዋ ከም እትደሊ ኣፍሊጣ። ሚኒስተር ምክልኻል ቻይና ቅዋም ዘፍለጠ ኣብ ዋሽንግተን ኣብ ዝተሰናደአ መበል 17 ዘተ ፖሊሲ ምክልኻል ክልቲአን ሃገራት ከም ዝኾነ ሲጂቲኤን ጸብጺቦም። እቲ ሚኒስተር ኣሜሪካ ኣብ ጦር ግንባር ዘለዎ ሓይላ ጥቡቕ ቁጽጽር ከም እትገብርን ኣብ ጉዳያት ድሕነት እውን ብጥንቃቐ ከም እትምልከትን ኣገንዚቦም። ኣሜሪካ ኣብ ባሕሪ ደቡብ ቻይና ዘስፈረቶ ወታደራዊ ሓይሊ ከም እትንክን ካብ ካልእ ወገን ዝመጽእ ጽልኢ ዝጽሕትር ተግባር ምድጋፋ ጠጠው ንኽተብልን ሓቲቶም። ኣሜሪካ ብፍላይ ጉዳያት ድሕንነት ባሕርን ሓይሊ ኣየርን ክንደይ ዝኣክል ትኹረት ዝጠልቡ ከም ዝኾኑ ተገንዚባ፣ ወታደራታ ብስነ ምግባር ክትሃንጽ ከም ዘለዋ እውን ኣመላኺቶም። ዜና ስፖርት። ኣብ ጾታ ቀዳማይ እግሪ ግጥም ፍርቂ ፍጻመ ጽዋዕ ካራባኦ ቸልሲ ብጋንታ ቻምፒዮንሺፕ ሚድልስቦሮ 1-0 ተሳዒራ። እንግሊዛዊ መከፋፈሊ ሃይደን ሃኪኒ ድማ ኣብ መበል 37 ደቂቃ ነታ እንኮ ሸቶ ኣመዝጊብዋ ኣሎ። ንሃኪኒ እዛ ሸቶ ድማ ኣብዚ ዓመት ካልኣይቲ ኮይና ተመዝጊባትሉ ኣላ። ኣብዚ ጾታ ዋላ እኳ ቸልሲ ብቁጽጽር ኩዕሶ ዝሐሸት እንተነበረ ተጻወትታ ዝተረኸቡ